Interjection፣ ምትሕንፋጽ ወይ እውን ኣብ መንጎ ምእታው። An interjection could also be thought of as an exclamation, like a words, aha, gosh, oh my God, oh, that's great. Those are the words that we say interjection. ኢድካ ምእታው ከም ሓጎስ ጌርና እውን ክንወስዶ ይከኣል እዩ። ንኣብነት፣ ኣብ መንጎ ጣልቃ ዝኣትዉ ቃላት ኣለዉ፣ ብትግርኛ መግለጺ ዘይብሎም ወይ እውን ስምዒታትና ንገልጸሎም። እህም፣ ኣሃ፣ ኦ ኢልና ንጽውዖም ቃላት ማለት እዩ። ንኣብነት፣ Wow, did you see how big that bird was? Wow is a word, an interjection. ዋው ኢልና ንጽውዓ ዘለና ኣብ መንጎ ኣትያ ተዳምቐልና ወይ እውን ምስቲ ሙሉእ ሓሳብ ስምዒትና ንኽንገልጽ ትገብረና ዘላ ቃል እያ። ስለዚ ብኩሉ ግዜ ኢንተርጀክሽን ወይ እውን ምትሕንፋጽ ዘለዎም ቃላት ብኤክስክላሜሽን ማርክ ዝተሰነዩ እዮም። ምልክት ስምዒት፣ ስምዒታትና ወይ እውን ህዋሳትና ንገልጸሎም ቃላት እዮም። ዋው፣ እታ ዑፍ ክሳብ ክንደይ ዓባይ ምዃና ርኢኻ ዶ? ዋው እትብል ዘላ ቃል ሕጂ ስምዒትና ንገልጽ ኣለና ማለት እዩ። ስለዚ ኢንተርጀክሽን ክንብል እንከለና ምትሕንፋጽ፣ ኣብ መንጎ ኣቲና ስምዒታትና ንገልጸሎም ቃላት ማለት እዩ።